سلام كبراتن كبران تخاتاتلت نايت مدب كمي قنيخم انقع بسلام نابخانا حساب تيفي بسلام مزخم سلام أملاخ مسخم كخون ناتمنخو نام نايلوم تحسنا خبلكم نايلومي فيديو تحسنا كم نقدم حجي فليز بلتات كون ጾም ኣብ መንፈሳዊ ኣብ ተራዊ ካጸጋ ዘውህብ ከም ምዃኑ መጠን ብዙሓት ኣቦታትና ከም ዝምህርዎ ኣብ ዝተፈላለየ ቻናላት ከይድና ክንሰምዖ ንኽእል ኢና። ብዛዕባ እዚ ሳይንስ ከ እንታይ ይብል? ጾም ንኣካላትና ጥቕሚ ኣለዎ ድዩ ንዝብል ሕቶ ሓቢርና ንከታተል። ብሳይንሳዊ መጽናዕቲ ዝተደገፉ ሓያሎ ጥዕናዊ ረብሓታት ናይ ጾም እዞም ንስዕብ እዮም። ቀዳማይ ኣብ ምሕያሽ ምቁፅጻር ሽኮር ደምን ተነቃፍነት ኢንሱሊን እዩ። በብዋኑ ዝግበር ጾም ተጻዋርነት ኢንሱሊን ከም ዝንከን ንመቆጻጸሪ ሽኮር ደም ከም ዝሕግዝን ተረጋጊጹሎ። እዚ ድማ ንሓደጋ ዓይነት ክልተ ሕማም ሽኮር ከጉድል ከም ዝኽእል እዩ። ካልኣይ ንምጉዳል ሰብነትን ንስርዓተ ምሕቃቕ ምግቢ ዘለዎ ጥቕሚ እዩ። ኣብ ውሽጢ ኣካላትና ዝርከቡ ስብሒ ኣብ ዝጸምናሉ ግዜ ብኬቶሲስ ዝበሃል ባእታ እቲ ስብሒ ክመክኽ ይኸውንን ከምኡውን ናይ ሓፂር ግዜ ጾም ንሜታቦሊክ ደረጃ ካብ 3.6 ክሳብ 14% ክዓቢ ይኽእሎ። ከምኡ ናብ ውሽጢ ሓያሎ ሰሙናት ድማ ካብ 3 ክሳብ 8% ክብደት ኣካላትና ክቕንስ ይኽእል። ሳልሳይ ኣውቶፋጂ ከምኡውን ሴሉላር ሪኒዋል እዩ። ኣብ እዋን ጾም ዋህያታት ኣውቶፋጂ ይጅምሩ ማለት እዚ መስርሕ እዚ ንዝተበላሸወ ባእታታት ዘጽርየሉ መስርሕ እዩ። እዚ ድማ ንጥዕና ዋህያታት የዕብዮ። በዚ መንገዲ እዚ ኸኣ ካብ መንሽሮን ነርቭ ዝጎድእ ኩነታትን ክንከላኸል ንኽእል። ራብዓይ ንምጉዳል ነድርን ከምኡውን ዝሓሸ ጥዕና ልብን እዩ። ጾም ናይ ነድሪ ምልክታት ይቕንሰን ከምኡውን ጸቕጠ ደም፣ ኤልዲኤል ኮሌስትሮል ከምኡውን ትራይግላይሰራይድን ብምንካይ ጥዕና ልቢ ይድግፍ። ሓምሻይ ኣብ ጥዕና ሓንጎልን ኣእምሮኣዊ ስራሕን እዩ። ዝቀላቀሉ ዘለዎ ሞርታዕታት ከም ዝሕብርዎ ጾም ንስራሕ ሓንጎል ንነርቭ ዝከላኸል ከም ዘደንፍዕን ንሓደጋ ንሕማማት ኒውሮ ዲጀነሬቲቭ ከግድል ከም ዝኽእል ይሕብሩ። ገለ መጽናዕታት እውን ንነዊሕ ዕድመ ከም ዝዓቢ ይሕብሩ እዮም። ሻድሻይ ኣብ ነዊሕ ዕድመን ምክልኻል ዋህያታትን እዩ። ቅዲ ናይ ጾም ንኦክሲዳቲቭ ወይ ከዓ ሜታቦሊክ ጸቕጢ ምጽዋር ዘመሓይሽ ምትዕጽጻፍ ምትሕዋስ ምግቢ የበግስ። እዚ ድማ ነዊሕን ጥዑይን ህይወት ዝድግፍ እዩ። ሻውዓይ ምሕዳስ ስርዓተ ምክልኻልን ደገፍ መንሽሮን እዩ። ገለ መጽናዕትታት ጾም ምስ ምሕዳስ ስርዓተ ምክልኻልን ምሕያሽ ተጻዋርነት ኬሞቴራፒን ከምኡውን ምጉዳል ሓደጋ መንሽሮን ከም ዝራኸብ ይሕብሩ። ኣብ ግዜ ጾም ኣብ እንስሳታት ዝተፈተነ ስብሒ ጸላም ከብዲ ብምንካይ ትሕዝቶ ኢንዛይም ማለት መረቕ ጸላም ከብዲ ከም ዘመሓየሽን እዚ ድማ ንዘይ ኣልኮላዊ ስብሒ ዘለዎ ሕማም ጸላም ከብዲ ረብሓ ከም ዘለዎ ይዝሕብር። ታሽዓይ ንውሓት ግዜ ጾምን ዘለዎ ድሕንነትን እዩ። ኣብ ናይ ንውሓት ግዜ ጾም እቲ ጥቕምታት ኣብ ከባቢ እቲ ናይ 36 ሰዓታት ምልክታት ዝያዳ እቲ ጥቕሚ ጎሊሑ ዝረአ። እዚ ድማ ንሕማም ምክልኻልን ስራሕ ሓንጎልን ይዕቢ። ይኹን እምበር ነዊሕ እዋን ጾም ማለት ንልዕሊ 72 ሰዓታት ምጸም ንኸም ሕማማት ትሑት መጠን ሽኮር ወይ ትሑት ጸቕጢ ደም ዝኣመሰሉ ሓደጋታት ስለ ዘለዎ ሕክምናዊ ምክትታል የድልዮም። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናፂ ሓሳብ ቲቪ መጺኹም ስለ ዝተኸታተልኩም እናመስገንና። እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረሱ ኢኹም። ኣብ ቀጻሊ ቪድዮ ክሳብ ንረኸብ ከዓ ሰሰናይ ንዓኹም።